راديو إيرنا راديو إيرنا كاب كتما باريس محلالة بإرتوان غازت إنياتا زدالو نتسا راديو سلام زي خبركم سمعتي نايلومي ربع 30 سنة فنونا يفلم الله بايتو تتا أبا قداي تقراي هجوز أخيبا كايد تساوعيد قريبو لعلوي وتهدراو لوخ قبسي بزعبا إثيوبيا توسدو زلا سقومتات بزملكت مس مرحتي سودانن واناويها بومبر حبرة أفريكان تميايتو أوغندا بهلاو مدهانيت سارة كورونا فيروس أب قبري كوعل منقستي وسينو هذه إذاعة إرنا بأرست هزينا زفلمي فنونا سومنا المدبات أفريكا بسومنزن تتعمون كأنقدكم يو زرزر زينا زسمعكم أماني القرماي بايتوت التحبرات هاقرات أب قداي تقراي هجوز أخيبا كايد أمريكا بريطانيان أيرلاندن تسوعن إذن هاقرات نتسوعي زغربا زلوا حيلتات تقراي نختما مغالي بعسران شمونتن سنة دحري مقود ساروميو بايتوت التاب قداي تقراي نمزتاي نعربي كل التحملي هجوز أخيبا كايد تثبيت كم زلوه زقلتو ديبلوماسيان منشتات أبلو بوليتيكاوي تتاون وتهدران كونتات تقراين إثيوبيان كمود ما سباو قلولاون كتكور مقانو أنفيتوم ميليشياتات أمحران سراويت منقست إيرتران كاب تقراي كوتسون نابزب تقراي دما هجوز سباوي حاجزات كباتح كفكرن نزغربلو طلبات كسنا خلص أنح منقست إثيوبيا أبلع سراويتو كبير كساراتات دحر مرادو بيناو مقرات تخصي أو وجي ركب منقستات إيرتران إثيوبيان نتميت كم مسارح كوينات يتكاملو كم زلو زنكف أو قراو محبرسب بمنقد بايتو تسأتا صنع وساني كحلف كحتت مسنحو يفلت حموش تقومتي عسرت دما تلوتي أبالات هاقرات زلو بايتو تسأتا حبرات هاقرات أبزو قداي بمتكوار بعسرت حموش تسنة عسو أقيبا كم زكايدن انتغاني أو وساني كم زي بسحن أقدي متحبيريو حيلتات تقراي وفري ألولا بانقا أب سميوو نستات كلت تسمون زغط سلا حيال كوينات نحيالو كفلات سرايت منقسي إثيوبيا بمدمساس ناب وساني وتهدرا مدرخ كم زتسقاقرو كحبر يوم تسانيحهم متحاز كتما مقاله أب تقراي زكايز زلو كوينات تزازيمو مالت كم زي كونه زردو وتهدراوين تنتنتي بوغنوم نتقراي إثيوبيان تراي زي كونه إيرتران تركبن هاقرات زباغرن أفريكا ناب زبا سيقلولاو كم الرح كم زخل يردو سراويتو بزتفلالي مأزن كاب تقراي سحب زلو منقسي إثيوبيا بيناو مقراز تخزكوان تأوجي ملاء تقراي حراك سابت تخون متقعتاتهم كقصل مخانو حالتا تقراي من قدي أفنيوم عرقاقيزم بتغلالي حلقة ستاف سراويت جنرال فاريد هيكزاي زمرح لعلواي وتهدراو لوخ قبتي أب ديموكراسيايت ريبوبليك كونغون سودانن مبسح كايدو علامة عودتي وتهدراو لوخ قبتي بزعباتي إثيوبيا أبزي زمت ورحي كتتقبرو وسينا زلا مملأ ديقا تهدسو بزملكت مس اواناويها بومبر حبرة أفريكان بريزيدنت ديموكراسيايت ريبوبليك كونغون فيليكس تسكيدي نمزرابيو جنرال فاريد زحلف سمون مس بريزيدنت تسكيدي دحر مزرابو بونبو ناب سودان يامرحو أب كارتوم أب صنحلو دما مسا بومبر لو ألا بيت مخر السودان جنرال عبد الفتاح البرانن تغلالي حلقة ستاف سراويت هاجر جنرال محمد عثمان الحسن تميايتو قبتن سودانن أبلع إثيوبيا تسقطن مفتار زعلمه وتهدراون تسأتاون من تحجاز كجبره كابز التسمى معلو تحيزن جنرال فاريد ناب كارتوم بترجاجامي مبتح يكايدا لو أب أوغندا بهلاو مدهانيت سارة كورونا فيروس أب أقلقلوت فوسا كوعل كم زتوسنة نهاجراوي بعد مزي مدهانيتات بمتكاس مربب زينا إنديبندنت كاب كامبالا حبيرو نتي مدهاني زمهزة بروفيسور أنغوي أغواغوا أتوم ستتعمل السبات أو تاوتسيد كم زهبا مكوان تحبرو توسخ مصنعتن ناي لاباراتوري فتناتات كم زدليون بمتكاس مولا كجبر حديتو أزي كم زيلون كله يوغندا ناي جزار سا كتابة كورونا فيروس كتفر مخانا بريزيدنت يور مسيفيني أفليتو أتي بوش تاو عقم زفري زبولو كتابة أب مدة تزعمت كزرقح مخانو أتي بريزيدنت أبزم محلالفو ملختي تغيسو ناستات 21 مليون كاب هزبه كتابة كورونا فيروس كتب زمدبت يوغندا بسنكي وحدي زاقيت أستات 300 كاب هزبات رايو تختيبو لعلي 4 شح ملكفتي كورونا فيروسن 334 موتن مزقي بازل يوغندا نربعن كلتن معلتات تصنح أب داق ماي عصوها تركب كابرا سمعتنا زينا تزازيملو بعوت أرقاي نابز الدالو أفريقيا بسومنزي كنسقرينا وينو سليمان كتاربويا زي راديو إيرنا دمس راديو إيرنا داغماي سلامتنا تقبلوا كبرى سمعتنا كابز غتيلو بعوت أرقاي زدالو أفريقيا بسومنزي كغرب سناي مكتال كوينات تقراي حج خنا بيقصو
بسلسة حدار 2020 قدامي منستر إثيوبيا أبي أحمد بمعكنات زينا أبزم محلالو فملأختي جونتاز سميو هزباوي ويانا حارنة تجراي حوحات أبلع سراويت مكلغة الهجر سميناو إزي متقعت كايدو أطوار إزي كزوم تفتينو إزي سراويت إزي نلعل 10 عمتات نهزب تجراي نمكلخال كسرح تنحيو انتخوني حوحات كمناي بعد وراري أبلع اليو متقعت كايدو لو بمقلات أب منغو سراويت حوحاتن سراويت مكلخالن كوينات كم تجمري كليسو إزي زينازي نلب بزحات زسبرن زشغلن ينيرو مخنياتو إثيوبيا دارغا أب نفسو كف 10 عمتات كاب كوينات ناب كوينات كتساقاقر بمصنحن هزبي كويناتن ورا كويناتن عقيلوو بمنبارنيو أقدمو أمنغو فدرالاو منغستن حوحاتن ناستات كلت عمتات زغطلي زي مرددأن متهلخن بمنباروغن بسنكي هلخ بوليتيكنياتات اتو كوينات زي ترف منبارو بحيالو تنتنتي تجميتو نيرو كوينات تجميرو أب سالساي سومونو مالت بعسران شومنتن حدار قدامي منستر أبي أحمد بمراخبي بوزهانن فيسبوكن تويترن مقلتي يبونيرو ات مقلتي رئيس كتما كلل تقراي زخونت كتما مغالي أب تحتغو تتصر سرايت مكلخال فدرالاو منقستات يا دحر مبال نمريحنة حوحاتن حيلتاتون نمدمساس تغيادة سرحيت تزازيمو زترفي ناي بوليس سراحيو زبل نيرو انه دما كوينات كاب زجمر شامناي ورحو كتما مقالي تتحيزا كاب تبهال دما لك عم بالشابعي ورحي بقدم تمالسوني 28 سنة أب كوينات تقراي عبيلو تمغيرو تمسكيب الله أبناي ساعتات في اللي سراويت مكلخال تقراي مالت TDF وي حوحات نكتما مقالي كم ستوقات سراك قلت انكالو نفدرلاو منقست وكيلو نكلل تقراي بقزياو النت كم محدرت انحدما فدرلاو منقستي ناي تخصيص ممعك كاي تسويعو فدرلاو منقستي تسويعت من محدار بمقبال بيناو تخصدو ناي مبال سقمتي كم زوسده قليتو تلفزيون دمت ويانا تقراي مقلتي منقست تقراي بزبلا بسحبتو حبريتا بوفري راسالولا أبا نقا تسيمو استخيري برقاو متقعتي وانا ختما مقالي أب تحت قدتصر سراويت تقراي أتيا بهزب تقراي استمرت منقستي نابوتو تمليسلو كتب الحبيرا تلفزيون دمت ويانا تقراي بتوسخي سراويت تقراي نلعلي 10 معلتات كايدو أب تنحي متنا سفيح متقعتي لعلي 33 شح سراويت أبي أحمد كاب طغم وتساب مقبر حيالو أطوار كمز تمارخي نتعاوتات بممسكاب نكتما مقالي كمز تقاعد سراح بيرا أفنيا حوحات كيتاجو ردا بوغنو نرويترس أبزهابو مقلتي اتا ختما أب تحتقض صروم كمزات وتافليتو قتيلو بفدرالاو منغستي تشمي غزياو محداري كلل تግራይ ዶክተር አብርሃም በላይ ማከላይ መንግስቲ ናይ ተخصደው መባል ስምምዕ ክገብር ጸዊዑ እትም ማሐዳሪ ተخصደው ክብል ዘቅረቦ ምክንያት ክረምቲ ኣብ ኣጋምእታው ስለዝኾነ ሓረስታይ ተረጋጊኡ ማሕረሱ ከካይድ ከምኡ ድማ እቶም ካብ ቤት ንብረቶም ዝተመዛበሉ ሰብኣዊ ሓገዝ ንኽረኽቡ ብዝብል ምዃኑ ሓቢሩ ማከላይ መንግስቲ በወገኑ ጻውዒት እትም ማሐዳሪ ብእወታውነት በመቕበል ኣብቲ ኣብ ትግራይ ዝካየድ ዘሎ ኩናት በይናዊ ናይ ተخصደው መባል ስጉምቲ ከም ዝወሰደ ፍሊጡ ንዑ መልኪቱ ኣብ ዘውፅኦ መግለፂ ድማ እቲ በይናዊ ተخصደው ናይ መባል ስጉምቲ ማሕረስ ክሳብ ዝውዳእ ከም ዝጸንሕ ፍሊጡ ሚኒስትሪ ወፃኢ ጉዳያት ኢትዮጵያ ኣብ ዘውፅኦ ካለ መግለፂ ፈደራላዊ መንግስቲ ነቲ በይናዊ ናይ ተخصደው መባል ስጉምቲ ዝወሰደ ምስ ዓበይቲ ዓዲ ነጋዶን መራሕቲ ሃይማኖትን ክልል ትግራይ ድሕሪ ዝተኻየደ ምዝርራብ ኣብ ክልል ትግራይ ብፍላይ ድማ ኣብ ገጠራት ወራር ኣንበጣ ሕማም ኮሮና ቫይረስን ኩናትን ዘስዓቦ ሰብኣዊ ቅልውላው ድሕሪ ምርዳእ ከም ዝኾነ ሓቢሩ ካልእ ማዕከን ዜና ኒውዮርክ ታይምስ ኣብ ዝገበረቶ ጽብጻብ መንግስቲ በይናዊ ተخصደው መባል ዝወሰደ ምክትል ቀዳማይ ሚኒስተር ደመቀ መኮነን ምስ ናይ ብሪጣንያ ጀርመን ሕብራት መንግስታትን ስጳኛን ዲፕሎማስያታት ድሕሪ ምረኸቡ ይትብል ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተረስ በወገኑ ምስ ቀዳማይ ሚኒስተር አብይ አሕመድ ድሕሪ ዘካየዶ ዝርርብ ተخصደው ናይ መባል ስምምዕ ክካየድን ተጻብኦታት ደው ክብልን ምዃኑ ኣብ ዝገበሮ ትዊት ሓቢሩ እዩ حدش كنتات تግራይ ብዝተፈላለዩ ወገናት ዝተፈላለዩ ምኽንያታት ዘስዓቦም ምዃኑ ይገልጽሉ ኣብዘለው እቲ ኮይኑቲ ሓይልታት ምክልኻል ሕወሓት ናብ ከተማ መቐለ ተመሊሶም ኣለው ንኽልል ትግራይ ድማ ከም ሓድርወም ኣብ ኩናት በይናዊ ተخصደው ናይ ምባል ስጉምቲ ክወሰድ ንቡር ኣይኮነን መንግስቲ ኢትዮጵያ ነቲ በይናዊ ስጉምቲ ክወሰድ ዘገደዶ ናይ ሕርሻ ግዜ ስለ ዝኣኸለ ዘይኮነ 3 ሳዕሪ ክኸውን ከም ዝኽእል ይግለጽ ኣሎ
ምክንያቱ ቀዳማይ ሚኒስተር አብይ አሕመድ በተደጋጋሚ ኣብ ዝህቦ ዝነበረ መግለጺ እቲ ሕጊ ናይ ምኽባር ኢሉ ዝሰመየ ኩናት ከይተዛዘመን እቶም ጁንታ ኢሉ ዝጽውዖም ሕወሓት ከይተደምሰሱን ዝኾነ ዓይነት ዝርርብ ወይ ስምምዕ ከም ዘይካይድ ይገልጽ ብምንባሩ ቀዳማይ ሚኒስተር አብይ አሕመድ አቀዲሙ ምስ ሰበስልጣነቶም ከም ሓርጭ ተበቲኖም ዝበሎም ሕወሓት ኣብ ጣውላ ኮፍ ኢሉ ከም ዘይዛረብዩ ብርእሰ ተኣማንነት ዝገልጽ ነይሩ ሕወሓት ብወገኖም ብአብይ አሕመድ ዝምራሕ መንግስቲ ኣፍልጦ ከም ዘይህብዎ ገሊጾም እዮም ኣብ ልዕሊ ህዝቦም በደል ምስ ዘውረደ መንግስቲ ድማ ኣይንዛረብን ክብሉ ተሰሚዖም እዮም ብሰንኪዚ ኩናት ትግራይ ናበይ ገጹን እዩን ብኸመይ ከም ዝፍትሐን ክትግምቶ ኣጸጋሚ ኮይኑ ዘሎ ዕጡቃት ሕወሓት ክልል ትግራይ ጥራይ ድዮም ሒዞም ዝቕብሉ ወይ ናብተን ወሪረናና ዝብልወን ክልላትን ሃገራትን ክቕጽሉ ዝብል ሕቶውን ኣይተመለሰን ዘሎ መጻኢ ክልል ትግራይ ከመይ ይኸውን ከም ክልል ኣብ ኢትዮጵያ ክትቅጽል ድያ ወይስ ከምቲ ገለ ወገናት ዝብልዎ ዘለዉ ሃገር ንምግባራ ጻዕርታት ክካየድ እዩ ዝብሉ ሕቶታትን ኣብ ቀረባ ግዜ መልሲ ዝረኽቡ ይመስሉን ነቲ ናበይ ከም ዘምርሕ ዘይተፈልጠ ኩነታት ኣንፈት ንምትሓዝን ንምዝርራብን ኣየርላንድ ሕብራት መንግስታት ኣሜሪካን ብሪጣንያን ባይቶ ጸጥታ ውድብ ሕብራት ሃገራት ነቲ ጉዳይ ኣመልኪቱ ህጹጽ ኣኼባ ክካየድ ጸዊዐን ኣለዋ ኣብ ኩናት ትግራይ ሰራዊታ ብምልኣኽ ካብ ዝተሳተፋ ሃገራትን ክልላትን ሓንቲ ኤርትራ እያ ኤርትራ ሰራዊታ ትስሕብ ከም ዘላ ገለ ምንጭታት ይዛረቡ እኳ እንተሃለዉ ነዚ መልኪቱ ግን ከምቲ ልሙድ ብወገን መንግስቲ ኤርትራ ዝተዋህበ ዝኾነ ይኹን መግለጺ የለን ቀዳማይ ሚኒስተር አብይ አሕመድ ምስ ፕሬዝደንት ኤርትራ ኢሳያስ አፈወርቂ ጥቡቕ ዝምድና ብምስራት ኣብ መንጎ ኤርትራን ኢትዮጵያን ዝነበረ ንልዕሊ 20 ዓመታት ጸንሒ ናይ ዶብ ምሰሓሓብ ናብ ንቡር ክመልስዎን ናይ ሰላም ስምምዕ ከካይዱን ክኢሎም እዮም ሕወሓት ብወገኑ ቅድሚ ሰላም ይኹን ድሕሪኡ ካብታ ብላዕለዋይ ቤት ፍርዲ ዘሄግ ናይ ኤርትራ ምዃና ዝተወሰነት ጠንቂ ኩናት ኤርትራን ኢትዮጵያን ከም ዝኾነ ዝንገረላ ባድመ ከይወጽኦም ጸኒሖም እዚ ዘስዓቦ ክኸውን ዝኽእል እቲ ናይ ኤርትራን ኢትዮጵያን ናይ ሰላም ስምምዕ ንክልል ትግራይ ዝመርሑ ሕወሓት ዘየካተተ ብምንባሩ ሙሉ ኣይነበረን ብዙሓት ድማ ኣብ ኢትዮጵያ ኣጋጢሙ ዘሎ ውግእ ሕድሕድ ሰላም ዘስዓቦ ኩናት ክብሉ ይገልጽዎ እዮም ሰላም ዘስዓቦ ኩናት ክበሃል ዝኽኣለ ሰላም ኮይኑ ከብቅዕ ብሰንኩ አብይ አሕመድ ናይ ሰላም ኖቤል ተሸላመ ክንሱ ካልእ ኩናት ምውልዑን ኣብዚ ኩናት ጸላእቲ ዝነበራ ኤርትራን ኢትዮጵያን ሓቢረን ኣብ ልዕሊ ናይ ሓባር ጸላኢና ዝብልኦ ሕወሓት ኩናት ምክያደን እዩ ከም ተቐዲሙን ተደጋጊሙን ዝተገልጸ ኤርትራ ኣብዚ ኩናት እዚ ሰራዊታ ዝለኣኸት ሚሳይል ምስ ተተኮሳን እጃማ ዝኾነት ባድመ ንምምላስን ከም ዝኾነ ይዝግለጽ እንተኾነ ሕወሓት ኢሳያስን ኣብን ሰላም ድሕሪ ምኽታሞም ዝነበረ ሽግር ኣብ ክንዲ ብዝርርብ ብሓይሊ ክፈትሕዎ ብምምኻሮም ዝጀመረ ከም ዝኾነ እዮም ዝኸሱ ኣብ ታሪኻ ካብ ነዊሓት ሒዛ ብዓብላልነት ብሄረሰብ ኣምሓራ ድሕሪ 1991 ክሳብ ዝሓለፉ ገለ ዓመታት ብዓብላልነት ብሄረሰብ ትግራይ ዝተመስረተ መንግስታት ክትመሓደር ጸንሐት ኢትዮጵያ ሓደ ብሄረሰብ ነቶም ካልኦት ናይ ምዕብላል ባህሪ ዝረኣየላን ንሱ ዝኸተሎ ነዊሕ ዝኸደ ቅርሕንቲ ኣብ መንጎ ህዛብ ክምዕብለላ ጸንሐትና ሃገር እያ ቅድሚ 1991 ዝነበረ ኩነታት ብሄረሰባት ትግራይ ኦሮሞን ካልእን ብብሄረሰብ ኣምሓራ ካብ ፖለቲካዊ ስታፈ ይኹን ቁጠባዊ ምዕባለተ ሃገር ብምግላሎም ብረታዊ ቃልሲ ዘካይድሉ ዝነበሩ እዋን ነይሩ ኣብቲ ብረታዊ ቃልሲ ኣብ 1975 ኣብ ደደቢት ዝተመስረተ ህዝባዊ ወያነ ሓርነት ትግራይ እዩ ህዝባዊ ወያነ ሓርነት ትግራይ ንመሰረት ውሳነ ህዝቢ ትግራይ ዝተቃለሰ ኮይኑ ኣብ ቃልሲ ንኣሽቱ ግንባራት ዝተፈላለየ ብሄረሰባት ብምሕባር የኢትዮጵያ ህዝቦች አብዮታዊ ዲሞክራሲያዊ ግንባር ኢህአደግ ኣቂሞም ኣብ 28 ግንቦት 1991 ድማ ንርእሰ ከተማ ኣዲስ ኣበባ ተቆጻጽርዋ በቀዳማይ ሚኒስትር መለስ ዜናዊ ዝምራሕ ዝነበረ ኢህአደግ ኣብ 1992 መሰጋገሪ መንግስቲ ብምቋም ኣቀዲማ ብክፍለ ሃገር ትመሓደርን ዝነበረት ኢትዮጵያ ናይ ምሕደራ ፖሊስን ቋምን ብምቕያር ብብሄረሰባት ኣብ ዝተማቐለ ክልላት ብምክፍፋል ብፌደሬሽን ከመሓድራ ጀሚሩ በመሰረተ ተሐድሽ ምሕደራ ኢትዮጵያ ዛጊት ክሳብ ሕጂ ዝቕጽል ዘሎ ናብ 10 ፌደራላዊ ክልላት ክትመቀልን ከላ ክልተ ከተማታት ማለት ርእሰ ከተማ አዲስ አበባን ድሬዳዋን ድማ ናይ ገዛ ርእሰን መምሕዳር ኣለወን እዚ ናይ ክልላትን ብሄራትን ምክፍፋል ንብሄራት ገዛ ርእሰን ከም መሓድራ እኳ እንተሓገዘ
ኣብ ምርሓሓቕን ግና ዓብ እጃም ተጻዊት እዩ ከተማ አዲስ አበባ ሓንቲ ካብ ጠንቅታት ግጭታት እያ ከም ርእሰ ከተማ መጠን ዝተፈላለዩ ሕብረተሰባት ኢትዮጵያ እዮም ዝቕመጡላ ነፍሱ ዝኸኣለ መምሕዳር እትውንን እኳ እንትኾነት ኣብ ውሽጢ ወይ ብክልል ኦሮሚያ ዝተኸበበት እያ ድሕሪ ግዜ እታ ከተማ እናስፋሕፍሕት ናይ ትሕቲ ቅርጺ ፕሮጀክታታ እናዓበየን ተቐማጥዋ እናበዝሑን ብምምጾም ኣብ መሬት ኦሮሚያ ፕሮጀክታት ክትሕንጽጽ ጀሚራ ብኸምዚ ድማ ናብ መሬት ክልል ኦሮሚያ ከተስፋሕፍሕ ጀሚራ መንግስቲ ኢትዮጵያ ይኹን መምሕዳር ከተማ አዲስ አበባ ናይ ትሕቲ ቅርጺ ውጥናቶምን ፕሮጀክታቶምን ንምስልሳል ካብ ተቐማጦ ኦሮሚያ ዝኾኑ ሓረስቶትን ገባር ሕብረተሰብን ኦሮሞ ብዝተፈላለየ ሜላ መሬት ክምስዑ ጀሚሮም በዚ ምኽንያት ድማ አንጻር ምስፍሕፋሕታ ከተማን መምዛዕ መሬትን ዝቃወም ሰላማዊ ሰልፍታት ክካየድ ጀሚሩ እቲ ኣብ 2015 አንጻር ምግባት መሬት ዝጀመረ ሰላማዊ ሰልፍታት እናሓየለ ክኸይድ እንከሎ መንግስቲ ኢትዮጵያ ይኹን ኣባላት ጸጥታ ፖሊስን ሰራዊትን ነቲ ሰላማዊ ሰልፍታት ክቆጻጸርዎ ብዘይ ምኽኣሎም ከህድእዎ ጥይት ዝተሓወሱ ሓይሊ ክጥቀሙ ጀሚሮም ኣብዚ ሓይሊ ዝተሓወሰ መስርሕ ደው ምባል ሰላማዊ ሰልፍታት ሓይሎ ሰባት ክቕተሉ እንከለዉ ኣስታት ኣማኢድ ድማ ተኣሲሮምን ሰብኣዊ መሰሎም ተገፊፉን እዚ ድማ ነቲ ዝካየድ ዝነበረ ሰላማዊ ሰልፍታት ነዳዲ ወሲኹሉ ብናህሪ ከም ዝቕጽል ገይርዎ መምሕዳር ከተማ አዲስ አበባ ድሒሩ ውጥናቱ እኳ እንተሰረዞ ካብዚ ሰላማዊ ሰልፍታት ግን ደው ክብል ኣይከኣለን ዝተቆጥዐ ህዝቢ ዘለዓዕሎ ሰላማዊ ሰልፍታት ቄሮ ዝተሰምየ ብጆሃር መሐመድ ዝተባህለ አክቲቪስት ዝምራሕ ምንቅስቓስ መንስያት ተወሊዱ ቄሮን ካልኦትን ብዝገበርዎ ቀጻልነት ዘለዎ ዝተወሃሃደ ሰላማዊ ሰልፍታት ኢትዮጵያ ናብ ዘይምርግጋእ ከተመርሕ ብምጅማራ ነቲ ምርግጋእ ክቆጻጸርን ክህድእን ዘይከኣለ ቀዳማይ ሚኒስተር ሃይለማርያም ደሳለኝ ኣብ ለካቲት 2018 ብፍቓዱ ካብ ስልጣኑ ክለቐሲብዎ ድሕሪዚ ኢትዮጵያ ሓደ ዳግማይ ከሕውያን ናብ ሰላምን ምርግጋእን ከሰጋግራ ዝኽእል መራሒ የድልያ ኣብ ዝነበረሉ ግዜ ኮይኑ ከም ትጽቢት ብዙሕ ድማ ብ2 ሚያዝያ 2018 ቀዳማይ ሚኒስተር ኮይኑ ስልጣን ዝተረከበ አብይ አሕመድ ዓሊ ብኩለንትንኡ ተስፋ ዘለዎ መራሒ ኮይኑ ተረኺቡ ብውሕዱ ድማ ኣብቲ ሰዓት እቲ ንብዙሓት ሰባት ተስፋ ስኒቑ ተደመር ዝብል ጭርሖ ሒዙ ብ2 ሚያዝያ 2018 ቀዳማይ ሚኒስተር ኮይኑ ስልጣን ዝተረከበ አብይ አሕመድ ዓሊ ብሕወሓት ንዝቆመ ኢህአዴግ ብምፍራስ ብብልጽግና ክትከውን ከሎ ፌደራላዊ መንግስቲ ፍሪሱ አህዳዊ ማለት ንኢትዮጵያ ኣሕቢሩ ዘመሓደር መንግስቲ ክምስርት ይውጥኑ እንተኾነ እዚ ብሄራዊ ሕቶ ልዒለን ብዝተቓለሳ ክልል ትግራይን ኦሮሚያን ተቐባልነት ኣይረኸበን እዚ ሕጂ ተወሊዑ ዘሎ ኩናት ሓደ ካብ ቀንዲ ዘነሃሃሮ ኣብ ክልል ትግራይ ሓፈሻዊ ምርጫ ምክያድ እዩ ሓፈሻዊ ምርጫ ኢትዮጵያ 29 ሰነ 2020 ክካየድ ተወጢኑ እኳ እንተነበረ እቲ ምርጫ ኮሮና ቫይረስ ምኽንያት ብምግባር ንዘይተወሰነ ግዜ ምስግጋሩ ዘይተዋሕጠሎም መራሕቲ ሕወሓት ኣብ ክልሎም ዝካየድ ምርጫ ከም ዘይስሩዝዎ ብምሕባር ኣብ ዝተመደበሉ ግዜ ምርጫ ካይዶም ሕወሓት ድማ ኣብቲ ምርጫ ብዓብላልነት ተዓዊቶም እንተኾነ አብይ አሕመድ በቲ ኣብ ትግራይ ዝተካየደ ምርጫ ሕጉስ ኣይነበረን ካብ ሕጊ ወጻኢ ዝካየድ ዘሎ ዘይሕጋዊ ምርጫ ኢሉውን ገሊጽዎ እዩ ኣቐዲሙ ብዛዕባ ምርጫ ተሓቲቱ ክምልስ እንከሎ ትርጉም ዘይብሉ ናይ ቀበሌ ምርጫ ብምባል ውጽኢት እቲ ምርጫ ብመንግስቲ ተቐባልነት ከም ዘይብሉ ሓቢሩ ነይሩ ሕወሓት በወገኖም እቲ ብሰንኪ ኮሮና ዝተሰጋገረ ምርጫ ክሳብ ዝትግበር ካብ 6 ጥቅምቲ 2020 ንድሓር ቀዳማይ ሚኒስተር አብይ አሕመድን ብኡ ዝምራሕ መሰጋገረ መንግስቲ ኣብቂዒ ብምባል ነቲ ቀዳማይ ሚኒስተር ኣፍልጦ ከም ዘይህብዎ ሓቢሮም ነይሮም አብይ አሕመድ ናይ 27 ዓመታት ኣብ ስልጣን ጽንሐ ፌደራላዊ ስነ ሓሳብ ዝኽተል ኢህአዴግ ኣፍሪሱ ብብልጽግና ተኪይዎ እዩ ብሕወሓት ድማ ተቐባልነት ከም ዘይረክብ ገይርዎ ንሱ ንኹሉ ዘሳትፍ ዝተባህለ ሰልፊ ብልጽግና ብብሄራት ዘይኮነ ብውልቃውያን ዜጋታት ዝቆመ ብምግባሩ ነቲ ሃገር ካብ ናይ ፌደራል መንግስቲ ናብ ናይ ኣሃዳዊ ወይ ሕብረት ከምራሓዩ ብዝብል ጥርጣሬ ሕወሓት ናብቲ ሰልፊ ከም ዘይተጸንበረ ተዓዘብቲ ይገልጹ ፌደራላውያን ክልላት ኢትዮጵያ ቋም ተጠቒመን ደገፍ ህዝቢን ተረኺበን ክሳብ ናጻ ሃገር ክኾና ዝኽእለን ቋማዊ ሕጊ ብምህላው ብፍላይ ክልል ትግራይን ክልል ኦሮሚያን ነቲ ናይ አብይ አሕመድ ኣሃዳዊ ኣተሓሳስባ ከም ዘይቅበሎ ይዝግለጽ በዚ መሰረት ኣብ መንጎ ሕወሓትን ብኣብይ ዝምራሕ ብልጽግናን ኣብ ልዕሊ ኩናት ታስዒብዎ ዘሎ በሰላ መሰረታዊ ናይ ሓሳብ ፍልልይ እውን ተፈጢሩ እዩ
ኣብዚ ሕጂ እዋን ሕወሓት ይኹን ብሓፈሻ ዝበዝሐ ህዝቢ ትግራይ ምስ ኢትዮጵያ ኣብ ሓንቲ ሃገር ተጠርኒፎም ክኸዱ ይኽእሉ እዮም ዝብል ኣንፈት ፈጺሙ ኣይርአን ዘሎ። ሓያሎ ተጋሩ እውን ድሮ ትግራይ ሃገርያ ክብሉ ጀሚሮም ኣለዉ። እቲ ዝበኣሰ ድማ ኣብ መንጎ ኣህዛብ ተፈጢሩ ዘሎ ጽልኢ ኣብ ሓፂር ግዜ ብቐሊሉ ክፍወስ ይኽእል እዩ ዝብል ግምት የለን። እዚ ሬድዮ ኤረና ድምፂ ራድዮ ኤረና እዩ። ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ተቕንዩ ፍትዋት ተኻተልቲ መደብ ጠጥዑም ምስ ሬድዮ ኤረና። እዚ ትወት ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብልና ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ፍቕሪ ኮንትራት ህይወት ድዩ? ፍቕረይ ንእትቐርበለይ ተደጋጋሚ ጠለብ መርዓ ምላሽ ንምሃብ ጽሕፈልክ ዘለኹ። እዛ ደብዳቤ ናይ በይነይን ናይ ውሽጠይን እያ። ስለዚ ውሳነይ ብዘረባ ሰባት ተደፋፊኤ ዝገብሮ ዘለኹ ከይመስልክ ይብሉን። ብርግጽ የፍክረክ ክምርዓውክ ግን ፍቕለኛ ኣይኮንኩን። ብሓቂ ዝብለኪ ውሽጠይ ክምርዓወኪ እንተይዱኒ ድንጋጽ እምበር ፍቕርያ ይብሉኒ። ስለምንታይ ክምርዓወኪ ከምዘይወሰንኩ ንዓኽ ምንጋር ንቐበራይ ምርዳእ ክመስል እዩ። ገድን ደጊመ ክሰምዖ ደልየ ባህሊት እንተኾንኪ ግና ኣይትቀየምኒ። ሓቂ መውፃእ ከም ድፍረት ከይተወስድለይ እውን ሓደራ። እቲ ውሕድ መዳርግቲ ጥራይ ክህልዎ ዝኽእል መልክዕኪ ናይ ዘረባ ክእለትክን ግሉጽነትክን ካብቶም ኣብታ ኺላ ፍቕሪ ኸሸማሙን ምዃኖም ንስኹም ትስሕትየ ይብልኒ። ኣብቲ መጀመርታ ሌላና ተራኺብና ኣብ ንዕለሉ ዝነበርና እዋናት ሓልም ከይህሉ ብምፍራሕ ንነፍሰይ ዝቖንጦ ኩሉ ኣጋጣሚታት ምንባሩ ክሕበኣልክ ይደልን። ሽዑ ንዝነበረኒ ውዕውዕ ፍቕሪ ኣብ ግምት ብምእታው ብዘይ በኣኽየ ክንበር ዝኽእል ኮይኑ ይስማዓኒ ይነበረን። ኣፍቂረ ድየ ጽገተኛ ኾይነ ብሓቂ ተዋጃቢሩኒ እዩ ነይሩ። ዝያዳ እናኽፈልጠኪ መልኣት ኣድናቖተይ ዝያዳ ክውስኽ ምዃኑ ከም ውሑስ ወሲደ እየ ነይረ። ሕማቕ ኣጋጣሚ ኾይኑ ነገራት ብኣንጻሩ ክኾኑ ምስታሰብሃልኩ ግን ንህዋሰይ ከኣምነን ኣይከኣልኩን። ምናልባት እቲ ዝነበረኒ ዘይከውንነታዊ ትጽቢታት ኣጋጊኒ ብምባል በተደጋጋሚ ምስ ነብሰይ ኣኼባ እኳ እንተካየድኩ ካልእ ሓቂ ግን ኣይረኸብኩን። ኣይተሓዝለይ እምበር ሽዑ ዕድሜኺ ክሓተኪ ትንዕ ዝበልኩሉ እዋናት እውን ነይሩ እዩ። ከመይሲ ኣካላዊ ትርኢትክን ኣተሓሳስባኽን ፍጺሞም ተረሓሒቖምኒ። ወግሐ ጸብሐን ዝረኸብክየን ደቂ ኣንስትዮ ዋይ እንታኒ እዚኣስ መን ይኽምርዓዋ እንተ ረኣያ እሞ ክትከፍእ እናበልኪ ነታ ኣረቕቲ ነብስኺ ኣብ ቅድሚኤን ሰማይ ክትሰቕልያ ኸለኺ እዚ ዘይበሃል ጓሂ እዩ ስስማዓኒ ዝነበረ። ክሳዕ ሎሚ ንመልክዕኪ ኣብ ባንኪ እቲኺ ብወለዱ ምንባር እምበር ኣተሓሳስባኽን ምቕያር ብወፍሪ ክትገብሪ ዘይምሕሳብኩን ከይገረመኒ ተረፈን። ዓቕምና ብዝኾነ ቦታ ሻኽ እንሰት ስለ ዝዓደምኩኺ ነቲ ቦታ ብምንኣስ ኣይፈትኽዎን። ኣብ ከምዚ ቦታ እንተዘይኮይኑ ናብኡ ይመጽእኒ ባልእ ከለኮዮም ኣብኡ ሻህሰት እዩ እናበልኪ ካብ ቆፀራ ዝበኸር ኩሉ እዋናት ብዙሕ እዩ። ድኻታት ወይ ተራ ሰባት ኣብ ዝኣትውዎ ቦታ ክትኣትው ዘይምምራጽኪ ድኽነት ውሽጥኺ ቅድድ ኣቢሎም ካብ ዘነጸሩለይ ሓቅታት እዮም።
إذا حمامها باخد رايك يترف نابين خلابع بزح يغصيركي زاز تخدنكو خدانن جامان بمتأمات اجاها بجاها زي سوصايا اكلا خوين كتسمعن لها إنا بلكي تحوت درجة من نوابر زلوم سبات تخدن وجه أما يخون كدان نخي ودي مكلاسكي ننتهي النتي زي تقبلكيو أبس أليم سعدين يرو باقات أمي أب قدم سبات بقوس النث كم زعبخو سدراي يبعدي مالتها بحاجر السب كم زنوبرو عد خيره أتيوت قدميك الزبون كلخو لو البهتا 5 فترة لين عد خيد كابي تسب مرأي دس كم زبلانن كعلك خلخو أب كنداي نسخ تحافرين كلخي بحكي نخون تمنتي زي تقبل كيزر الداني أنا نتزغر على زانتاي كنا جرين كلخو نسخن تدات حافرن سبخهم أسلا زيك أرسكها كم زعنت ألا لاي ديكانيو تبدأ نخون كن أبا بينوش أفات مهلاوناي كرم دم زغل نتا نبحك من نتي زي تقبل كيها نصي وهاقحات صبحي بزي بأي من باركم زي تخيلن أزيخي تحلين كدنقص اللين كاللخاء حسوس بلني أوتوب سايفتني بمبال معلتاوي زركابن جنزبي أب تاكسي 5 فإن ناقبر كنن درجانا يكونن بمبال أبزي عاقمي هوتيلات تغنس كم التحليلي مخمي بلي آخر الدا زاقت من منببيا قال خبتن بترجع جاميك سمعيان زقدمك درفتات بلوت سنة ومنيا برهما فوركي نبسي محر نأتو مغانايا تسحتياونا يبلني كميسي بترجع جامي زمرل كنيرا دراراي سأنكون هيت أمين كبداي أعرق أنزباني نابرايد كماننيو سكمي شكري كم عقمي بهجي فقهن تقول ليو زي ما مقلبي زي رق منفسي أزخل زقبر زنابركو بتزاوري كابت در في قلنت تمهار كده أمبر زي مخنيات ينبرن أي تحفر أمبر حدا زي سكفك زنبر حتون كمل سلكي أتازي تحرف ملكاكي نسقاود اللي تاتي بترقا قامية قسقسون يريو أزي يخون أمبر حانت معالتون نخم ودا في أكس لزي فلت بقنعنا يستطراتر كله أوانات نيريو أما عالت فقرها تلتشحن أسرت هادن تفتون انت تخون دا انتاك سألو مين ركب حد كان زي تفلت نابلكي بزو حزفتاتن كني معالتات تذكر يدو حق انا مزراب سلز فتو كن زخبركني حرايك بلاكن نخمقو كدفعك زي مرازكو أبقى سألنتو زي ترقاقص قعزو قالت قعزو فقري كبرخن نصهنا خن كراخس فصميتو حت قلين زخي أكل دليتات كن حلمتات كلتنا ملاقبو مسانون ني حبار ألامان شتون نخين رسا فصم عنك زناي نخين نسرع مالتي سلازي أنا نسخن تمرئنا نسعيو نجر كم زلو تسحتيو هاي بدنيه فقر حد كلتا فقرات متعزازبي مدرخ دامبر حدا يحقاو علوي كونترات كم زي كونه دقاقي ميار الدياكي كابكوانا فقري كنساس النبر كان إذا حاشم مرج أخهلو الناس لازخل أما نقدنا نحز حاشم مثلني برقز فقرنا ب5 خزازم زوجهي كينا زمقص قالك حسيو زخف 5 خمون ردوي سلازي مس بزح قريتها اترفنا بك اترفنا طرايخ بدك الزخل الزخان ربح خلتنا مخون امينكي نسخون ننبسو خط حق زياده يزم حصنكي امودا تنبار بزات سعب قطمي كفليكي اتا قطمي اتبلك سميعكي نقحو سانق توسدقه بعل ملوء تسفاي مساخ برت بجاخي يترفنا بهجين دنيرو بحبار كنبلي النات عنقلنا موق هيوت فقري قدازم دنانا سبر وايد أبقن كركواح بزيحوه مسعر وايد خالن ببينو خاب كونه علامة من بارنا كاب زيت سانيو سربيد لتاتنا أبينا خمبسح
እናተፋቀርና እንተዘይ ተላዘብና دحرايو خيبئس بجا قدرفنا بجاخي اترفنا ترحق نبهل المصمام حويسنا دحراي كاين الطعاس بحر مساتنا سلازفك اركوخي مساخن منبار بسحي بهيجا كتم مخرني تسفاق تكون نندي تمني نيره انتس بسنفناي انتس بحماقكي زمدنانا حوقفات تبزحيو زقص الله يمسلكي أنسمع عصفتي فقرنا بخمس خزازم سلازيك على النمبر فللياتنا خنس ببوم كمتي حموم كرمتي كام مسعرو مسدادو زقلل نسي كباب دحراي بقنص النبر فقر مالت نعاي تقند ترجمو كبرخا حليخا تمزازنو ليو كم زناي كلتينا تخوينو جنا مفلاي حيش كيت هاساسنا اب هيوت كلتينا هاسيا خي ورده نما فلالم بالي بللدي فصيمه نمنتا تسغدي بجاخانا بلكي ممزازن انبر كونترات دي فقري بجاخ حجزني ممماي كالي صحافي مرجيتا رؤسهم كسكني عليه عي حزكن بحقي مفقع قدن كوينوني عبل بيكا بتأرقي كبتأرقي عي كسكني عليه عي حزكن بحقي مفقع قدن كوينوني عبل بيكا بتأرقي كبتأرقي هندي عبد ماسي حميمة تدنيسي بزعباتي كي حسب عيفل بلكيسي للسخدا انتاي جيركي عني تدحليلي سأراكي يرمبال رحلين بسي بديلي كزارب نمن إليه كزارب نمن إليه نمن إليه نمن إليه كزارب نمن إليه كزارب نمن إليه نمن إليه نمن إليه كسكني عليه عي حزكن بحقي مفقع قدن كوينوني عبل بيكا بتأرقي كبتأرقي عي كسكني عليه عي حزكن بحقي مفقع قدن كوينوني عبل بيكا بتأرقي كبتأرقي هندي عبد ماسي حميمة تدنيسي بزعباتي كي حسب عيفل بلكيسي للسخدا انتاي جيركي عني تدحليلي سأراكي يرمبال رحلين بسي بديلي كزارب نمن إليه كزارب نمن إليه نمن إليه
ሓድሽ ኩንነት ጸሓፊ ሙሉ ብርሃን ሃብቶ ገብርኤል ምንጪ ፋርሸም ካብ ለንደን ንኹላትና ይዕብየናስ ባህግለና ንወለድናን ህዝብናን ዘይናሕፍር ዜጋታት ክንከውን ባህግለና ንናእሽቱ ሕዋትና ረአያ ክንከውን ባህግለና ንደቅና ነኹርዕ ወለዲ ክንከውን ባህግለና ተጋጌዴ ንባህግና ብእወታ ክንገልጾ ይግባእ ኣሉታዊ ኣተሓሳስባ ክንወግድ ኣለና ንሓደ ባህጊ ብኸመይ መንገዲ ከም እንረኽቦ ክንሓስብ ኣለና እምበር ብኸመይ ከይንኸስሮ ክንጭነቕ ኣይግባእን ኣተሓሳስባና ከም ዝገበርናዮ እዩ ንሓደ ስራሕ ክንብገስ እንከለና በቲ ዘለና ዓቕሚ ብኸመይ ንዕወት ኣብ ዝብል ነተኩር ነቲ ዘለና ድኽመታትን ሕፅረታትን ኣማረርና እንተተበጊስና ኣብ ሸቶና ከም ዘይንበጽሕ ንጹር እዩ ኣብ ክንዲ ጥዕና እንተዝህልወኒ ባህ ምበለኒ ምባል ኣነ ጥዑይን ሙሉእ ሓይሊ ዘለንን ሰብየ ምባል የዋፅእ ብጽምዋ እንተዘይብላዕ ደስ ምበለኒ ካብ ምባል ኣብ ፈቃር ዝምድና ተጸሚደ ኣለኹ ምባል የርብሕ ኩሉ ግዜ ባህግኻ ከም ዝተግበረ ጌርካ ምቑጻር ዘይምርሳዕ ባህግኻ ክሰመረ እንተኾይኑ ውሱን እወታውን መሳጥን ክኸውን ይግባእ ኣብ ሓደ እዋን ኣብ ሓደ ባህጊ ኣተኩር ንድሌታትካ ብንጹር ፍለጦ ነቲ ባህግኻ ብኹሉ ልብኻን መንፈስካን ከም ጨበጥካዮ እመን ከምኡ ብምግባርካ ተኣምር ሓይሊ ክትውንን ኢኻ ንባህግኻ ብዓውታ ድምጾ ሕጂ ጨብጦ ንገዛእ ርእስኻን ዓለምን ሓድሽ ነገር ፈጢርካ ኣለኻ ባህግኻ ሓድሽ ኩንነትካ እዩ ንባህግና ኣብ መፈጸምታን ተብፂሕናዮ ኣካልና ጌርናዮ ኣለና ማለት እዩ ወላ ንዓና ኣይፈለጠና እምበር ባህግና ክፋል ኣካልና ኾይኑ ኣሎ ንሓንሳእ ንጫቓዊትና ቅድመ ምጭጭሖም መፍቃዶም እንተጀሚርና ጽቡቕ እዩ እቲ ዳግማዊ ዓለም ሙሉእ ብምሉእ ከም እተሓደስና ንኸፍልጠና ግዜ ኣይወስደሉን ብኡ መንጽር ምስ ቁኑዓት ሰባት ፍጻሜታትን ተመኩረታትን ክንጋጠም ንኽእል ነቲ ሓድሽ ኩንነትና ካብ ረቂቕ ናብ ገሃድ እነውፃሉ ሕጂ እዩ ብዙሓት ሰባት ንነገራት ብምልኣትን ዝርዝራውን ናይ ምቑራጽ ጸገም ኣለዎም ንሓደ ነገር ብውሽጥኻ ክትፈጥሮን ክትስእሎን እንተዘይክኢልካ ኣብ ዓለም ከተግህዶ ከም ዝኸብደካ ርዱ እዩ ንባህግታትካ ብጽሑፍ ምስፋር ተመራጺ እዩ ሓድሽ ኩንነትካ ኣብቲ ጽሑፍ በረሃዊ ኢሉ ከም ዝረአየካ ግበር ንሓድሽ ኩንነትካ ብስእሊ ወይ ብጽሑፍ ከተስፍሮን ከለኻ ዝርዝራውን ንጹርን ይኹን ኣብ ሓጺር ግዜ ነፍሲ ወከፍ ነጥቢ ሓድሽ ኩንነትካ እንተዘየነጸረልካ ኣይትጨነቕ ሓድሽ ኩንነትካ ቀዋሚ ይኮነን መዓልታዊ ወይ ሰሙናዊ እናተነፍሐ ክመጽእ ኽእል ንውሽጣዊ ኩንነትካ ድሕሪ ነፍሲ ወከፍ ምዕራፍ ኣነጻጺርካ ክትጽሕፎ ጽቡቕ እዩ እቲ ምንታይሲ ባህግኻ ቐጻሊ ክምጠጥ እንከሎ ሓድሽ ኩንነት ብኡ መጠኒ ዝልወጥ ንባህግኻ ክትገልጾ ምኽኣል ማለት ሓደ ደረጃ እዩ ባህግኻ ኣካልካ ክኸውን ግዜ ሃቦ ስምዒታትና ሓበሬታ ንረኽበሎም መንገዲ እዮም ሓንጎልና ነቲ ዘይጽጹይ ሓበሬታ መስሪሑ ኣብ መደምደምታ ክንበጽሕ ይሕግዘና ወላቶም ዝረቐቑ ቀመር ፊዚክስን ስነ ቁጽርን ብመሰረት 5 ስምዒት ህዋሳትናዮም ዝካወኑ ንሓድሽ ኩንነትካ ምርኣይ ጥራይ እኹል ኣይኮነን ሓድሽ ኩንነትካ ብዓውታ ድምጾ ብኹሎም ስምዒታት ህዋሳትካ ዝተማቕሮ ሓድሽ ኩንነትካ እንታይ ይሽትት ሓድሽ ኩንነትካ እንታይ የስምዕ ክትድህስሶን ከለኻ እንታይ ይመስል ሕጂ ናብ ገዛእ ርእስኻ ጠምት ኣብ ሕልምኻ ምንባር ምስ ጀመርካ ህይወትካ ከመይ ከም ዝመስል ብደቂቕ ኣስተውህለሉ ኣብ ውሽጢ እቲ ዝፈጠርካዮ ሓድሽ ኩንነት ኣብ በይናይ ሸነኽ ኣለኻ ከመይ ትሓስብ ኣለኻ ከመይ ትጥምት ኣለኻ ምሳኻ መን ኣሎ ካልኦት ሰባት ብኸመይ ይጥምቱኻ ኣለዉ ንባህርኻ ኣካልካ ናይ ምግባር መስርሕ
መዓልታዊ ወይ ኣብ ሓይሊ ዝፈጥረልካ መዓልቲ እንተካውንካዮ ተመራፂ እዩ ኣብ ነፍሲ ወከፍ መዓልቲ ባህግኻ ሓቀኛ ክፋልካ ክኸውን እዩ ብኡ መጠን ናብ ሓድሽ ኩነትካ ክትጽጋዕ ኢኻ ኣብ ፈለማ ንሓድሽ ኩነትካ ጋህዲ ምግባር ክኸብደካ ክእል እዩ ንሓድሽ ኩነትካ ክትቅበሎ ግዜን ምልምማድን የድልየካ ዝያዳ ጻዕሪ ብዝገበርካይ መጠን ዝያዳ ሓድሽ ኩነትካ ይንጽረልካ ገለ ሰባት ሓድሽ ኩነት ከም ዝፈጠሩ ኣይግንዘቡን እዮም ዓብ ስነ ጥበበኛ ክትበሃል እንተበቂዕካ ብኹለንትናኻ ዓብ ስነ ጥበበኛ ክትከውን ኣለካ ነቲ ዝሓኾርካይ ደረጃ ዘይመጥን ትሰክር ትበኣስ ትጻረፍ እንተሃሊኻ ነቲ ሓድሽ ኩነትካ ኣይተዋሓጥቃዮን ኣለኻ ጋዜጠኛ ኮይንካ ክትሰርሕ እንተደኣ ምትመዲብካ ኩሉ ኣካይዳ ህይወትካ ነቲ ሞያ ዝመጥን ክኸውን ኣለዎ ንሞያኻ ተጐልቢብካ ገንዘብ ደቂ ኣንስትዮ ኣብ ምትላል እንተተዋፊርካ ንሓድሽ ኩነትካ ዘንጊዕካዮ ከም ዘለኻ ክዘኻኽረካ ፈቱ እዚ ከም ኣብነት ኣልዒልየ እምበር ንዝኾነ ሰብ ዝምልከት እዩ ጸሓፊ ሙሉ ብርሃን ሃብተ ገብርኤል ምንጪ ፋርሸም ካብ ለንደን ሬድዮ ኤረና ፍትዋ ተኸታተልቲ መደብና ብዘቕርምናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በቲ ልሙድ ኣድራሻና ናብ ሬድዮ ኤረና @gmail.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮ ኤረና